ኣብዚ ዘለኹም ዕዙዝ ሰላምታና ተቐበሉ ዝኸበርኩም ሰማዕትና ሎሚ ዕለት 27 ጥሪ ፈነወና ከም ወትሩ ብዕለታዊ ዜና ክጅምር እዩ ቀፂሉ ዘይመውት መልእኽቲ ኣብ ቃልሲ ኣንጻር ዓመፅቲ ብዝብል ኣርእስቲ ብይርጋለም ፍስሓ ዝተዳለወ ጽሑፍ ከምኡውን መደብ መንስያት ብኣኽበረት ማሕሪ ተዳልዮም ኣለዉ ክሳብ ፍጻሜ ክትከታተሉ ብኽብሪ ንዕድም إذاعة إرنا الدولية صوت أريتري مستقل راديو إرنا ናጻ ድምፂ ኤርትራውያን ኣብ ኢትዮጵያ ኣብ ክልላት ኦሮሚያን ሶማልን ተወሳኺ ከቢድ ደርቂ ከም ዝተኸስተ ተገሊጹ ኣህጉራዊ ማሕበር ቀይሕ መስቀል ናብ ትግራይ መድሃኒት ብነፋሪት ከም ዘብፅሕ ኣፍሊጡ ኣብ ምዕራብ ኣፍሪቃ ተኸታታሊ ወተሃደራዊ ዕልዋታት ከይክሰት ዘስግእ ምዃኑ ተገሊጹ ኣርእስታት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራት ይቕፅል ኣብ ኢትዮጵያ ብዘይካቲ ኣብ ትግራይ ብሰንኪ ዝካየድ ዘሎ ኩናት ንጥሜት ተቓሊዑ ዘሎ ሚልዮናት ህዝቢ ኣብ ክልላት ኦሮሚያን ሶማልን እውን ኣማኢታ ሸሓት ሰባት ብደርቂ ተጠቂዖም ከም ዘለዉ ተገሊጹ ቀዳማይ ሚኒስትር ኢትዮጵያ ከብትን ጤለበጊዕን ብጥሜት ናብ ዝረግፋሉ ኣሽሓት ሰባት ድማ ኣብ ድርኩኺት ሞት በፂሕምሉ ናብ ዝርከቡ ከባቢታት ክልል ሶማል ዑደት ከም ዘካየደ ዝገለጻ ማዕከናት ዜና መንግስቲ ኣብ ክልል ኦሮሚያ ድማ ኣማኢታ ሸሓት ተመሳሳሊ ሓደጋ አንጸላሊዎም ከም ዘሎ ፍሊጠን ኣብ ደቡባዊ ምብራቕ ኦሮሚያ ኣብ ዝርከባ 8 ዞባታት ብድምር ልዕሊ 800,000 ህዝቢ ተጸባይ ህጹጽ ረድኤት ኮይኑ ከም ዘሎ ንሰበ ስልጣን ትክልል ብምጥቃስ ተን ማዕከናት ዜና ኣረጋጊጸን ሚኒስትሪ ጥዕና ኢትዮጵያ ብወገኑ ደርቂ ኣብ ዝተኸሰተሉ ከባቢታት ሃገር ከም ሸሮኽ ዝኣመሰለ ውፅኣትን ካልእ ተላጋቢ ሕማማትን ከይላበድ ስግኣት ከም ዘለዎ ኣብዚ ሳልስቲ ህዝቢ ዘውፅኦ መግለጺ ኣጠንቂቑ ኣብ ኩናት ተሸሚማ ኣማይት ሚልዮናት ዶላር ተባኽን ዘላ ኢትዮጵያ ንደርቅን ዓጸቦን ተቓሊዑ ዘሎ ህዝባ ህጹጽ ረድኤት ንኽረክብ ሓገዝ ኣህጉራዊ ማሕበረሰብ ተሓትት ኣላ ኣተኩሩ ኣብ ኩናት ትግራይ ኣንቢሩ ዘሎ ኣህጉራዊ ማሕበረሰብ ብወገኑ ኣብ ትግራይ ተኸሲቱ ዘሎ ደርቂ ብሰንኪ ከበባ መንግስቲ ኢትዮጵያ ዝሰዓበ ምዃኑ ይወቅስ ኢትዮጵያ ኣብ እዋን ስርዓታት ሃይለ ስላሴን ደርግን ህዝባ ብጥሜት እናረገፈ ኩሉ ዓቕማ ኣብ ኩናት ተጸሚዱ ምንባሩ ሕሉፍ ታሪኻ ይምስክር ብኻል ወገን ኣህጉራዊ ማሕበር ቀይሕ መስቀል ናብ ትግራይ መድሃኒት ብነፋሪት ከብፅሕ ከም ዝኸኣለ ብ26 ጥሪ ኣብ ዘውፅኦ መግለፂ ፍሊጡ እቲ ኣህጉራዊ ትካል ግብረሰናይ ኣብ ዘውፅኦ መግለፂ ኣብዚ 5 ዋርሕ ንመጀመርያ እዋኑ ናብ መቐለ መድሃኒት ከብፅሕ ምኽኣሉ ዓብዪ ሩፍታ ከም ዝተሰምዖ ጠቒሱ ካብ ኣዲስ ኣበባ ዝተበገሰት ነፋሪት መሰረታዊ መድሃኒታት ጽዒና ብ26 ጥሪ ናብ መቐለ ከም ዝዓረፈትን ኣብ ኩለን ዞባታት ትግራይ ናብ ዝርከብ ትካላት ጥዕና ክከፋፈል ምዃኑን እቲ መግለፂ ብተወሳኺ ኣነፂሩ እቲ ተላኢኹ ዘሎ መድሃኒታት ህይወት ኣሽሓት ሰባት ዘድሕን እዩ ክብል ወኪል ቀይሕ መስቀል ኣብ ኢትዮጵያ ኣፓሎ ባራሳ ገሊጹ ኣብ ዶብ ትግራይን ዓፈርን ብዝካየድ ዘሎ ኩናት ናብ ክልል ትግራይ ከኣቱ ዝተመደበ ረድኤት ዝፀዓና መካይን ተዓጊተን ከም ዘለዋ ኣብ ዝግለጸሉ ዘሎ እዋን እዩ ቀይሕ መስቀል ብነፋሪት ህጹጽ መድሃኒታት ከብፅሕ ክኢሉ መንግስቲ ኢትዮጵያን ሓይልታት ትግራይን ናብ ዘተ ክቐርቡ ዝለዓለ ተኽእሎታት ምህላው ይዝረብ እኳ እንተሎ ሓደ ካብ ኣውራ መሰሓሓቢ ነጥቢ ኮይኑ ዘሎ ጉዳይ ምእታው ህጹጽ ረድኤት ናብ ትግራይ ግና ክሳብ ዝእዋንዚ መፍትሒ ኣይረኸበን ኣብ ምዕራብ ኣፍሪቃ ተኸታታሊ ወተሃደራዊ ዕልዋታት ከይክሰት ስጋኣት ከም ዘሎ ተንተንቲ ፖለቲካ ዞባ ጠንቂቖም እቶም ተንተንቲ ነዚ መጠንቀቕታት ዘቕርቡ ዘለዉ ብ24 ጥሪ ወተሃደራዊ ጉጅለ ቡርኪና ፋሶ ነቲ ብፕሬዚደንት ሮሽ ካቦረ ዝምራሕ መንግስቲ ሃገር ምስ ዓለወዮ ኣብ ዝሓለፈ ዓመት እውን ጎረቤት ቡርኪና ፋሶ ብዝኾነ ሃገራት ማሊን ጊኒን ተመሳሳሊ ዕልዋ ከም ዝነበረ ዘዘኻኽሩ እቶም ተንተንቲ ንሃገራት ዞባ ሕማቕ ኣብነት ምዃኑ ተሓሳሲቦም ብተኸታታሊ ወተሃደራዊ ዕልዋታት ጉኑን ስም ዝጸንሖ ዞባ ምዕራብ ኣፍሪቃ ብተዛማዲ ናብ ርጉእ ምስግጋር መንግስታት ዘገም ክብል ጽኒሑ እዩ እዚ ዳግም ብተኸታታሊ ዝረአ ዘሎ ወተሃደራዊ ዕልዋታት ግዝኣት ፈረንሳ ኣብ ዝነበራ ኣብዚ እዋንዚ ድማ ብስም ምምካት ሽበራ ኣብ ቅናት ሳሕለ ሰሃራ ሰራዊት ፈረንሳ ብብዝሒ ዓስኪሩለን ናብ ዘሎን ሃገራት ምዕራብ ኣፍሪቃ ይኽሰት ምስ ምህላው ኢድ ፈረንሳ ኺሃለዎ ኣይተርፍን ዝብል ትንታነታት እውን ኣሎ መንግስቲ ፈረንሳ ምዘባው ምትኻብ ሃገራት ምዕራብ ኣፍሪቃ ወይ ኤኮዋስ ብምዃን ነቲ ኣብ ማሊንጊንን ሕጂ ድማ ኣብ ቡርኪና ፋሶ ዝተኸስተ ዕልዋታት ብወግዒ ተቃዊምዎ እዩ እንተኾነ እቲ መንግስቲ ኣብ ልዕለቶም ዕልዋ ዘካየዱ ወተሃደራውያን ጉጅለታት ጽኑዕ ስጉምታት ክወስድ ኣይተረኣየን
ኣብ ቡርኪና ፋሶ ወታደራዊ ዕልዋ መሪሑ ዘሎ ሌተናንት ኮሎኔል ፖል ኦንሪ ሳንዳጎ ዲምባ ኣብ ማእሰርቲ እቲዎ ንዘሎ ፕሬዚደንት ሮሽ ካቦረ ፀጥታ ሃገር ከውሕስ ብዘይምኽኣሉ ከኣልዮ ከም ዝወሰነ ኣብ ዘመሓላለፎ መልእኽቲ ገሊጹ። ዜና ኣብዚ ይፍጸም። إذاعة إيران الدولية صوت أريتري مستقل. راديو إيران ناصع دمص إرتراويان زي موت ملأختي أبقالسي أنصار عمستي بيرك ألم فسها. راديو إيران ناصع دمص إرتراويان ኣብ 1942 ነቲ ብጭካኒኡን ኣብ ልዕሊ ደቂ ሰብ ብዘውረዶ በደልን መወዳደሪ ዘይነበሮ ስርዓት ናዚ ጀርመን ዘይጎነፀው ተቃውሞ ዘለዓዓለ ጻዕዳ ጽገሬዳ ዝስሙ ምንቅስቓስ ተፈጢሩ ነበረ። እዚ ኣብ ዩኒቨርሲቲ ሙኒክ ብዝመሃሩ ውሕዳት ግን ከዓ ዓብ ራእይ ዝነበሮም መንእስያት ዝተፈጥረ ምንቅስቓስ ኣብ እዋኑ ዕላምኡ ከየሳኽዐን ተተቖፀ እኳ ዕላምኡን ኣባላቱን ከምኡውን ስምቲ ምንቅስቓስ ኣብ ታሪኽ ጀርመን ብኽብሪ ይጥቀስን ይኽበርና ኣሎ። ነቲ ንምንቕቃሕን ተበግሶን ኣንጻር ስርዓት ናዝን ጭቆንኡን ዝግበር ምንቅስቓስ ብዋናነት ዝመርሑ ዝነበሩ ሶፊ ሾልን ሃንስ ሾልን ዝተባህሉ ኣሕዋት መማህርቶምን ከምኡውን ናይ ፍልስፍናን ሙዚቃን መምህሮም ዝነበረ ፕሮፌሰር ኩርት ወርን እዮም። በረርቲ ጽሑፋት ብምድላውን ምዝርጋሕን ከኣዮም ጎስጓሳት ኣብ ምክያድን መርበባቶም ኣብ ምዕባይን ዝነበሩ ቀዳመይቲ በራሪት ወረቐት ጻዕዳ ጽገሬዳ እዚ ስዕብ ክጽምቕ ዝኽእል ትሕዝቶ ነበራ። ብሓደ ሓላፍነት ዘይስምዖ ኣብ ጸልማት ዝሸምም ስርዓት ክትምራሕ ኣዝዩ ዘሕዝን እዩ። እንተኾነ ዋላ ሓደ ኸባና እኳ ንሕና ኾነ ደቅና ብኸምዚ ዝኣመሰለ ስርዓት ክጭቆን እዩ ዝብል ግምት ኣይነበረናን። እሞ ከዓ ዳርጋ መዓልታዊ ክበሃል ብዝኽእል ደረጃ ኣብ ፀሓይ ቀትሪ ቅትለት ዓመፅ ጭካነን ገበንን ክፍጸም መን ሓሲቦ ይፈልጥ። እዚ እምበኣር ካብ ስቕታ ብልሽውናን ፍርሕን ናይ ሕብረተሰብ ዝምንጩን ዝፍጠርን እዩ። ካብቲ ወዲ ሰብ ዝውንኖ ዝዓበየ መሰል ሓደ ውልቃዊ ሓርነት እዩ። እዚ ሓርነት ከዓ ዋጋ ዝሓትት እዩ። ዝኾነ ዜጋ ናይዚ ሃገር ክውንኖ ዝግባእ መሰል ድማ እዩ። ከምቲ ጸሓፍን ገጣምን ጎይተ ዝበሎ እዚ ህዝቢ ዘሕዝን ህዝቢ እዩ። ምኽንያቱ ኣብ ልዕሊ ካልኦት ህዝብታት ንዝወርድን ዝፍጸምን በደል ደገፉ ሂብ እዩ። እዚ ሕጂ ከም ጅግንነት ዝግለጽ ዘሎ ኣብ ልዕሊ ሰላማውያንን ገዛእ ርእሶም ክከላኸሉ ዘይክእሉን ዝፍጸም በደላት ኣብ መጻኢ ከቢድ ሳዕቤንን ሕቶን ሒዙልና ክመጽእ እዩ። ዓመፅ ንምኹናን ኣንጻር ዓመፅ ንምልዓልን ካልኦት ሰባት ክጅምሩልና ንጽበ እንተደኣ ኾይና ባዕልና ንኽንጅምሮ ትብዓት ንስእን እንተደኣ ኾይናን ብቐጥታ ኣብ ጥቓናን ኣብ ዝባናን ክመጸና ምዃኑ ምግንዛብ የድሊ። ስለዚ እምበኣር ሓላፍነት ክንስከምን ክንወስድን ከም ዝግባእ ከም ኣባላት ሃይማኖታዊ እምነታት ክርዳኣና ይግባእ። ንተግባር ፋሽሽታውያን ብስቕታን ተሓሊፍናዮ ደው ከነብሎ እንተዘይክኢልና ተመሊሱ ንዓና ክበልዓናዮ። ኣብ ከተማ ከለን ዘጋጠመ ናይ መንእስያት ቅትለት ምዝካር የድሊ። በዚ ስርዓት ዝግበር ኩሉ በደላት ብስቕታ ናይ ነፍሲ ወከፍና ይትግበር ምህላው ዘይምርሳዕ። ሬድዮ ኤረና ናጻ ድምፂ ኤርትራውያን ጥልቕ ዘይበለ መልእኽቲ ዝነበራ ቀዳመይቲ በራሪት ወረቐት ኣብ ኢድ ኣንበብቲ ምስ በጽሐት ካልአይቲ ኣዳለውን ዘርግሑን ከምዚ ድማ በሎ። እዚ ናዚ ናሽናል ሶሻሊስት ዝብል ስነ ሓሳብ ስምዒት ብዝህብ መዳይ ንምርድኡ ዘጸግምን ትርጉም ዘይብሉን ስለ ዝኾነ ስምዒት ዘይህብን ጌጋን እዩ። ምኽንያቱ ብጥልመት ጽልኢ በደላት ከምኡውን ሓሶት ዝተሰረተ ፍልስፍና ስለ ዝኾነ ነዚ ከዓ ባዕሉ ሂትለር ኣብ መጽሓፉ ዘስፍሮ ንምእማኑ ብዘጸግም ደረጃ ስልጣኑ ምእንቲ ኸደልድልን ከጣጥሕን ክብል ጥራይ ንሽም ባህልን ምስልን ህዝቢ ጀርመን ተጠቒሙሉ እዩ። ብኸምዚ ከዓ ይቃወሙን እዮም ንዝበሎም ኣብ ምጥፋእን ምስዋርን ከምኡውን ጀርመናውያን ምሁራት ካብኡ ብምህዳም ኣብ ፍቕዶ ጎዳጉዲ ነብሶም ክስውሩ ገይሩ እዩ። በዚ ኩሉ ተግባራቱ ከዓ ኣብ መወዳእታ በፂሕና ምህላውና ምልክት እዩ። እምበኣር ሕሉፍና ገምጊምና ንሓድሕድና ተሓጋጊዝና ትንፋስን ዕረፍትን ከይሃብናዮ ተቓሊስና ኸነጥፎ ጥራይ ዘሎና ኩልና ምስ እናሓብር ከዓ ኣብ ንፋስ ተንጠልጢሉ ዝርከብ ስርዓት እዩ። ስለዚ ሓያልን ጎነፅ ዝመልኦን ስጉምቲ ክንወስድ ይግባእ።
መወዳእታ ብዘይብሉ ስቅያት ካብ ምንባር ዝኸበደ ስቅያት ከፊልካ ሽግራት ካብ ምፍጻም ይበለጥ። እዚ በራሪ ጽሑፍና ብዛዕባ ኣይሁዳውያን ክንሓትት ይኹን ክንከላኸለሎም ብዝብል ዕላማ ዝተጻሕፈ ኣይኮነን። የግዳስ ከም ሓደ ኣብነት ክንወስዶ እንተዳ ኮይና ኣብ ሃገርናን ኣብ መሬትናን ብጭቡጥ ዝተፈጸመ ኣስታት 300,000 ኣይሁዳውያን ብጭካነን ብኣስካሕካሒ ኣገባብ ዝተጨፍጨፉን ዝተቐትሉን ከምኡውን ኣብ ከተማ ከለን ዝተቐትሉ መንእስያት ዜጋታትናን ኣብ ልዕሊ ሰብኣውነት ዝወረደ ገበን ኣብነት ብምዃኑ እዩ። እቲ ብቕጻሊ እንሪኦ ዘለና ኣብ ልዕሊ ኣይሁዳውያን ኣብ ኩሉ ጾታታት ዝወርድ ዘሎ በደል ክሊ ዕድመ 15-20 ኣብ ኮንሰንትሬሽን ካምፕ ብምእካብን ኣብ ጀርመን ኣብ ጉዱድ ጉልበታዊ ስራሕ ንኽዋፈሩ ምግዳድን ከምኡውን ንደቂ ኣንስትዮ ኣይሁድ ኣብ ዕፁ ካምፕ ናይ ኖርዌይ ምውሳድ ኣብ ደቂ ሰባት ዝወርድ ዘሎ ማህሰይቲ ንዓና ንጀርመናውያን ኣብ ጥንታውን ድሑርን ደረጃ ሕብረተሰብ ከም ንስራዕ ዝገበረዮ። እዚ ግብሪ ናይ ምቕጻሉ ምኽንያት ከዓ ከም ሕብረተሰብ ምስ ሞት ክመሳሰል ኣብ ዝኽእል ዓሚቕ ናይ ስቕታ ድቃስ ስለ ዘለናዮ። ስለዚ ካብዚ ምስ ሞት ዝመሳሰል ስቕታና እንተዘይተብራቢርና ክንቃወምን ኣንጻር ዝገበን ዝፍጽም ዘሎ ስርዓት ክንቃለስን ድምፅና ከነስምዕን እንተዘይክኢልና መወዳእታ ዘይብሉ ዕዳም ስካምና ዘይተርፍ ምዃኑ ክስቆረና ይግባእ። እምበኣር ነፍሲ ወከፍ ካብ ዝዕዳ ሓራ ክንወፅእ ሕጂ እውን ግዜ ኣለና። ሬድዮ ኤረና ናጻ ድምፂ ኤርትራውያን። ካልአይቲ በራሪት ወረቐት ተዘርግሐት። እዞም ህዝቢ ኣነቓቂሖም ኣንጻር ዓመፅ ደው ከብልዎ ዝነቐሉ ኣባላት ምንቅስቓስ ጻዕዳ ጽገሬዳ መልእኽትታቶም ዝያዳ እናዓሙቑ ቀጸሉ። ትዕስቶ እታ ዝሰዓበት ሳልሰይቲ በራሪት ወረቐት ድማ እዚ ዝስዕብ ዘካተተ ኮይኑ ንረኽቦ። ሃገረ መንግስቲ ብኽልሲ ሓሳብ ጥራይ ክቐውም ኣይክእልን እዮ። ምስ ግዜ ይዓቢ ይበስል ልክዕ ከምቲ ሓደ ሰብ ተወሊዱ ዓብዩ ዝግባእ ክንክን ረኺቡ ተሞኪሩ ኣብ ዝብጻሕ ንኽበጽሕ መስርሕ ዘድልዮ ከምኡ ከዓ ሃገረ መንግስቲ መስርሕ ክኽተል የድልዮ። ስለዚ ከዓ ባህሊ ሕብረተሰብ ቅድሚ ምስራት መንግስቲ ዝነበረ ምዃኑ ክዝንጋዕ አይብሉን። ቅድሚ ባህሊ እውን ስድራ ቤት እያ ነይራ። ልዕልን ቅድምን ኩሉ ዕድመ ልክዕ ወዲ ሰብ ዘለዋ ስድራ ቤት እያ። ናይዚ ኩሉ ምትእሳርን ምትእኻብን ከኣዩ ሃገረ መንግስቲ ንምምስራት ዘኽእል መሰረት ናይዚ ኩሉ ድማ ፍትሓውነት እዩ። ፍትሓውነት እምበኣር ኣብ ፍትሓዊ ሰማያዊ ሕጊ ምርኩስ ዝገበረ ኮይኑ ምኽባር ሕግን ፍትሕን መሰል ናይ ካልኦት ምኽባርን ቀዳምነታት ክኸውን ይግባእ። እዛ ኣብዚ እዋን እንነብረላ ዘለና ሃገር ግን ከምቲ ኣቐዲሙ ዝተጠቕሰ ብፍትሓዊ ሕገ መንግስቲ ዝምራሕ ዘይኮነስ ብውልቀ መላኺ እትምራሕን እትመሓደርን ሃገር እያ። እዚ ካብ ንፈልጦን ዝርድኣናን እውን ውሕዱ ኣይገበርናን እንተኾነ ኣስቂጥና ኢና ዘለና። እስከ ንተሓተት እዚ ዝኸውን ዘሎ ንፈልጥ እንተደኣ ኮይና ስለምንታይ ኢና ቆላሕታና ቀልቦን ዘይንህቦ? ስለምንታይ ከ ምጽማም መሪፅና? እዚ ዓማፅ ስርዓት ቀስ ብቐስ ንዓመፃቱን ገበናቱን ወግዓዊ ኣካል ናይ ስርዓቱ ክሳብ ዝገብሮ ዲና ንጽበ ዘለና? ነዚ ስርዓት ከም ዘይቅጽል ምግባሩ ድሌት ጥራይ ዘይኮነስ ናይ ነፍሲ ወከፍና ግዴታ እውን እዩ። ከም ፍጹምን ልዕሊ ኩሉ ኣገዳሲ ነገራትን ክንጥምቶ ድማ ይግባእ። ኣብ ውሽጢ እዚ ውሕድ ግዜ ኣንጻሩ ግብራዊ ስጉምቲ እንተዘይወሲድና ኣብ ልዕሊና ዝውሰድ በደላት ይውስኽ ጥራይ ዘይኮነስ ናይቲ ሳዕቤን ተሓተቲ ምዃንና እውን እናወሰኸ ክኸይድ እዩ። ስቕታ ኣካል ናይ በዳሊ ስለ ዝገብር ምናልባት እቶም ዝበዛሕኩም ነዚ በራሪ ጽሑፍና ኣንበብቲ ጥራይ ክትኮኑ ትኽእሉ። ከምኡውን ከምቲ ንዓና ነጺሩልና ዘሎ ነጺሩ ከይረኣየኩም ይኽእል። ተቢዕኩም ስጉምቲ ንኽትወስዱ ዕድል ዘለኩም ከይመስለኩም ይኽእል። እቲ ንሕና ከነርእዮ ደሊና ዘለና ግን ነፍሲ ወከፍ ዜጋ በቲ ዓቕሙ ክትሓባበር እንተኽኢሉ ዕምሪ ናይዚ ስርዓት ክሓፅር ከም ዝኽእል እዩ። ብሓባር ብምስራሕ ግብራዊ ስጉምቲ ብምውሳድ ሓድሕዳዊ ምርዳእን ምትእማንን ብምድልዳል ዕምሪ እቲ ስርዓት ምሕፃር ግብራዊ ዝኾነሉ ግዜ ርሑቕ ኣይከውን እዩ። ስለዚ እምበኣር ልኡምነት ቅልጡፍ ለውጢ ከምጽእ ስለ ዘይክእል ኩሉ ህዝቢ ብሓንሳብ ደው ክብል ይግባእ። ነዚ ስርዓት ንምእላይ ድማ ብኩሉ ሸነኽ ተበግሶና ክዓቢ ይግብኦ። ካብዚ ዝዓቢ ቀዳምነት ስለ ዘየለ ድማ ናይ ግድን ኣብ ቀዳማይ ደረጃ ሰሪዕና ነዚ ስርዓት ክንኣልዮ ይግባአና። ሽርሕታት ኣብ ኩለን ስነ ፍልጠታዊ መዳያት፣ ኣብ ሃይማኖታዊ ቦታታት፣
ኣብ ዩኒቨርሲታት ኮሌጃት ኣብ ላቦራቶሪታት ምርምርን መጽናዕታዊ ቦታታትን ቴክኒካዊ ቤት ጽሕፈታት ኣብ ባህላውን ስነ ጥበባውን ንጥፈታት ዝሰርሑን ዝርከቡን ዜጋታት ኣካል ናይ ዝቓልሲ ክትኮኑ ንጽዋዕ እቲ ስርዓት ሓሳባቱን መደባቱን ኣብ ምትግባር ዝጥቀመለን ጋዜጣታትን መጽሔታትን ኣብ ምፍሻለንን ምንጪ ኣታዊታቱ ምእንቲ ኸይኮና ኣብ ምዕጋትን ክንሰርሕ የድሊ ሬድዮ ኤረና ናጻ ድምፂ ኤርትራውያን እቲ ዝርጋሐ ሰፊሕ እቲ ምንቕሓውን ዓበየ ብዙሓት ነቲ ሓሳባት ተቐቢሎም ዝዝርግሑ ደገፍትን ተሓባበርትን ናይቲ ምንቅስቓስ ተፈጢሮም እቶም ተባዓትን ሰብራእን ዝነበሩ ኣባላት ምንቅስቓስ ጻዕዳ ጽገሬዳ ድማ ኣበርቲዖም ቀጺሎም ራብዒት በራሪት ወረቐት ድማ ኣዳለዉ እዚ ውልቀ መላኺ ካብ ጀርመን ሓሊፉ ናብ ኤውሮጳ ካብኡ ሓሊፉ ከዓ ናብ ኣፍሪቃ ዘስገሮ ኩናት ኣውጊድሎ በታ ኣብ ግብፂ ዝገበሮ ምትኽታኽ ኩናት ዝጠፍኡ ሰባት ቁፅሪ የብሎምን መዓልታዊ ግን ኣብ ራሻ ጥራይ ኣሽሓት ይጠፍኡና ነይሮም እቲ እዋንቲ በብግዚኡ ባቡራት መሊአን ናብ ጥፋት ይሕንበባ ነይረን እዚ ኩሉ ክኸውን ከሎ ኣደን ስድራን ናይቶም ዝጠፍኡ እኳ እንተዘይፈለጣ ሂትለር ግን ነቲ ናይ ህልቂት ውፅኢት እናፈለጦ ይሕስወና ነይሮ ነፍሲ ወከፍ ካብ ልሳን ሂትለር ዝወፅእ ቃላት ሓሶትዮ ሰላም ኢሉ እንተተዛሪቡ ኩናት ዝብል ትርጉም ይዝህልዋ ደለይቲ ሰላም ኢሉ ክገልጽ ከሎ ሓይሊ ናይ ዓማፂ ማለት እዩ መልኣኽ እንታይ ኢሉ ሰይጣን ማለት እዩ ብኣጠቓላሊ ካብ ኣፉ ዝወፅእን ልቡ ዝሓስቦን ዝኸሓነ ጽልእን ገሃነብን ቂምታን ጥራይ ምዃኑ ክንፈልጥን ክርድኣናን ይግባእ ነዚ ኩሉ ድሕሪ ምርኣይ ዝጠራጠር ህዝቢ እንተሃልዩ ግን ብስነ መጎት ክሓስብ ከም ዝግብኦ ነዘኻኽር እዚ ኩሉ ዝገበሮ ኩናት ናይ ዲያብሎስን ኣንጻር ክርስቶስን ምዃኑ ክንግንዘብ የድሊ ስለዚ ነዚ ጽሉል ዓመፀኛ ነብስኻ ክትከላኸልን ክትቃለሱን ብምሉእ ዓቕምኻ ክትብገስ ይግባእ ሓይሊ ዝውልቀ መላኺ ኣብ ጽልእን ኣብ ወተሃደራዊ መሓውራቱን እዩ ስለዚ እዚ ሓድሽ ወለዶ መጻኢኡ ሰላምን ስልጣንን ረህዋን ክወርዶ ዝደሊ እንተደኣ ኮይኑ ብምሉእ ዓቕሙ ክቃለሶ የድሊ ብምባል ንተግባራትን ቃላትን እቲ እከይ መራሒ ኣቃሊዑን ኮኒኑን ቀጺሎምን ብተመሳሳሊ መንገዲ ጻውዒት ንኹሉ ህዝቢ ጀርመን እትብል ሓሙሸይትን ንኹሎም ተምሃሮ ዩኒቨርሲታትን ኮሌጃትን ሙኒክ እትብል ሻዱሸይትን በረርቲ ወረቓቕቲ ኣዳለዉ ሶፊ ምስ ሓዋ ሃንስ ናይታ ሻዱሸይቲ ጽሕፍቲ ቅድሓት ኣብ ሳምሶናይት መሊኦም ናብቲ ዝመሃሩሉ ዩኒቨርሲቲ ሙኒክ ኣምጽእሞ ተምሃሮ ካብ መምሃሪ ኣዳራሻት ምስ ወፁ ክረኽብዎ ኣብ ዝኽእሉ ኮሮዴታት በተንዎ ሽዑ ኸኣዮም ኢድ ብኢድ ምስ ወረቓቕቶም ዝተታሕዙ 18 ለካቲት 1943 ከዓ ነበረ እቲ ንጭቆናን ኩናትን ዝቃወም መልእኽታቶም ድማ ናይ ክድዓት ተግባራት ተሓስበ ሶፊ ሾልን ሓዋ ሃንስ ሾልን መሓዝኦም ክሪስቶፍ ብሮብስትን ናይቲ ክድዓት ዝተባህለ ተግባር ተሓተቲ ተባህሉ ክቕንጸሉ ድማ ተፈርዱ እዞም ናይ ትብዓት ኣብነት ዝኾኑ መንእስያት እምበኣር በቲ ኣንቂሖም ከድሕንዎ ዝተበገሱሉ ህዝቢ ደገፍ ብዝረኸበ ዓማፅን ቀታልን ስርዓት ናይቲ ኣትሪሮም ዝቃወምዎ ተግባር ዕጫ በጽሖም 22 ለካቲት 1943 ተቐንጸሉ መምህሮም ፕሮፌሰር ሁበርን ካልኦት መሓዝቶምን እውን ኣብ ዝደሓረ ኣዋርሕ ተመሳሳሊ ዕጫ በጽሖም እዚ ክኸውን ከሎ ብዘይካ ተወዲ 49 ዓመት ዝነበረ መምህሮም እቶም መንእስያት ኣብ ክሊ ዕድመ 22-25 ነበሩ እታ ናይ ትብዓት ኣብነት ምዃና ታሪኽ ብዋንነት ዝጠቕሳ ሶፊ ሾል ድማ ዝነኣሰትን ጓል 22 ዓመት ጎርዞን ነበረት እዞም መንእስያት ነታ ክፈጥርዋ ዝበሃጉ ክርእይዋ ግን ከዓ ዘይከኣሉ ናይ ሎሚ ጀርመን ጀጋኖኣዮም ሃገሮም ኣብታ ወረቓቕትና ዘርግሑ ዝተታሕዙላ ቀጽሪ ዩኒቨርሲቲ ቤተ መዘክር ደኪና ጎድናታት ብስሞም ሰይማ ንትብዓቶምን ባህጎምን ብኽብርን ብሓበንን ትዝክሮላ መደብ መንእሰያት ኣብ ሬድዮ ኤረና ሰላም ንዓኹም ይኹን ኣብ ኩሉ ኩርናዓት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ ተኸታተልቲ መደብ መንእሰያት ከመይ ትቕንዩ
ሓሙስ ኮይኑ ንዓኹም ይኾን እዮም ዝብልናዮ መደባት ሒዝና ኣብ ሰዓትና ተረኺብና ኣሎና ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓሬ ሰናይ ጻንሖት መደብ መንስያት ኣብ ሬድዮ ኤረና እዚ ሰብኣይ ስለምንታይ እዩ ነታ ባኒ ካልዕላ መሪጹ ኣብ ሓደ ዓቢ መንደቕ ዝተሳእለት ካርቱን ኣላ ኣብታ ካርቱን ሓደ ሰብኣይ ሓንቲ ኣብ መሬት ዝወደቐት ባኒ ሓደ ሬት ተማዕጾ ሓንቲ መፍትሕ ከምኡውን ሓንቲ ሕጽር ዝበለት ቀጣም በትሪ ኣለዉ እቲ ማዕጾ ብመፍትሕ ተቖሊፉ እታ ንዕኡ ትኸፍት መፍትሕን እታ ባንን ድማ ማዕረ ብግዳም ወገን ናይቲ ማዕጾ ኣብ መሬት ተቐሚጠን እቲ ሰብኣይ ብድሕሪት ማዕጾ ንውሽጢ ወገን ነታ በትሪ ኣብ ኢዱ ሒዝዋ ይርአ እቲ ሰብኣይ ኢዱ በትሬት ናይቲ ማዕጾ ብምሕላፍ በታ ቀጣን በትሪ ገይሩ ነታ ባኒ ተመጣጢሩ ርኪቡ ክስሕባ ይፍትን ኣብ ልዕሊ ዞም ዝተጠቕሱ ዝተጻሕፈት ሓንቲ መስመር ሕቶላ ንሳ ኸኣ እዚ ሰብኣይ ስለምንታይ ነታ ባኒ ክስሕባ መሪጹ እያ ትብል ብርግጽ እቲ ሰብኣይ ኣብ ረኹ ዓጺፉ ምስትሬት ናይቲ ማዕጾ ብምጽጋዕ በታ ብጸጋሚቲ ኢዱ ዝሓዛ ቀጣን በትሪ ገይሩ ነታ ባኒ ተመጣጢሩ ክስሕባ እዩ ዝርአ ካብታ እቲ ሰብኣይ ዘለዋ እታ መፍትሕን እታ ባንን ዘለዎ ርሕቀት ማዕረ እዩ እቲ ሰብኣይ ግን ነታ መፍትሕ ዘይኮነ ነታ ባኒ ክስሕባ እዩ መሪጹ እናሻዕ በቲ ጎደና ክትሓልፍ እታ ሕቶ ኣብ ቅድሜኻ ተገቲራ ትጸንሓካ ስለምንታይ እዩ ግን እቲ ሰብኣይ ነታ ባኒ ክስሕባ መሪጹ ዝብል ሕቶ ድማ ምስ ገዛእ ርእስኻ ዓሚቕ ሕቶ ከም ተልዕል ይገብረካ እዛ ካርቱን ዝሓዘቶ መልእኽታ ብሓንቲ ሕቶ ደኣ ይገለጽ እምበር ትርጉማ ግን ከከም ርዮት ናይ ውልቀ ሰባት ይፈላለዩ ኣነ ነዛ ካርቱን ኣብ ዝረኣኹሉን ነቲ ኣብ ልዕሊኣ ዘሎ ሕቶ ኣብ ዘንበብኩሉን መዓልቲ ንኹነትን ናብራን ዓደይን ደቂ ዓደይን ከምኡ ድማ መንግስቲ ኣብ ልዕሊ መነባብሮ ህዝቢ ዝሰርሖ ትሪክ ከም ዝሓስቦን ከም ዘሰላስሎን እያ ትገብረኒ ትውክልታ ድማ ካብ ንውልቀ ሰብ ንምሉእ ሕብረተሰብ ትውክለለይ ከም ዝስዕብ ድማ ክገልጾ ክፍትን እየ ንሳቶም ከዓ እቲ ኣብ ኤርትራ ዘሎ መንግስቲ ዝኽተሎ መስርሕን ኣብቲ መስርሕ እቲ ህዝቢ ብዘይርድኦ መንገዲ ከመይሉ ኣንጻር ረብሕኡ መንገዲ ይኽተል ዝብልን ከም ሳልሳይ ነጥቢ ድማ ንሽግር ትለምዶ እሞ ካብኡ ዝሓይሽ ህይወት ዘለዎ ኣይመስለካን ዝብሉ እዮም እቲ ሰብኣይ ስለምንታይ ነታ ባኒ ካልዕላ መሪጹ እቲ ሰብኣይ ነታ ባኒ ካልዕላ ዝመረጸሉ ምኽንያት ናይ ወዲ ሰብ መባእታዊ ድሌት መግብን ማይን እዩ ስለ ዝኾነ ድማ ቅድሚ መግብን ማይን ዝሰርዖ የብሉን ክሰርዖ እንተዝብል እውን ካብ ሕጊ ተፈጥሮ ወጻኢ ምኾነ ማለት እዩ ስለዚ ወዲ ሰብ ክንዲ ዝኸፍአ ይኽፍኣዮ ቅድሚ ከብዱ ዝሰርዖ የለን እዚ በቲ ኩነት ሕብረተሰብና ክንሪኦ ከለና ኣብ ዝሓለፈ 30 ዓመታት ብፍላይ ከዓ ኣብዘን ዝሓለፋ 15 ዓመታት ንህዝቢ ካብ መባእታዊ ጠለቡ ንላዕሊ ከምዚ ሓስብ ይገይርዎ ብኸመይ ክበሃል እንከሎ እቲ መልሱ ብሕፅረት መሰረታውያን ጠለባት ማለት እዩ ሓሪጭ ተሳኢኑ ላምባ ተወዲኡ እኽሊ የለን ሽኮር ጠፊኡ እንዳተባህለ ሰባት እቲ ሓንቲ መጽያ እቲ ሓንቲ ኸይዳ መባል ናይ መዓልታዊ ህይወቶም ይገብርዎ እቲ ሰብኣይ እንታይ ኮይኑ እዩ ነታ መፍትሕ ካልዕላ ዘይመረጸ በታ መፍትሕ ገይርኮ ነቲ ተቆሊፉ ዘሎ ማዕጾ ኸፊቱ ብድሕሪኡ ነታ ባኒ መርከበላ ክልተ ነገር ከዓ መኸሰበ ነጻነቱን እታ ባንን ግን ሓቂ ክኽሕድ ኣይክእልኒ ብጥሚታ ዘላ ኸብዲ ካብ ባኒ ወጻኢ ክትሓስቦ ትኽእል ነገር የለን ስለዚ ህዝብና ድማ ኣብቲ መንግስቲ ዝፈጠረሉ መጻብቦ ወይ ዓንኬል ኣትዩ ንግዚኡ እትዕንግሎ ባኒ ጥራሕ ክሓስብ ይግደድ ካብኡ ሓሊፉ ከዓ ነታ ኣብ ማዕረታ ባኒ ዝተቐመጠት መፍትሕ ኣልዒሉ ነቲ ዝተዓጽወሉ ማዕጾ ኸፊቱ ሽግሩ ቐንጢጡ ናጽነቱ ሒሱ ባኒኡ ኸይምእርር ላምባ ኸይውዳእ ክእክብ ሓርጭ ከይጠፍእ ኸሎ ተለቓቒሕ ገዛይ ከዋህልል ይብል ብተዘዋዋሪ መንገዲ ነታ መፍትሕ ፈጺሙ ኸልዕላ ከም ዘይክእል ይእንፍተልካ ብዓብዪ ድማ ነተዓጽዎ ዘሎ ማዕጾ ባዕሉ ክኸፍቶ ከም ዘለዎ ይዝንግዖ ካልእ ሓድሽ ሽግር ከይመጽእ ብምስጋእ ንኣረጊት ሽግርካ ሓቒፍካ ትነብር ብዙሕ እዋን ብዙሓት ሰባት ኣጋጢሞም ይኾኑ እዮም ኤርትራ ሃገርና ብዘይካቲ ኣብ ስልጣን ዘሎ መራሒ ካልእ ሰብ
ክመርሓ ከም ዘይክእል ካልእ ክመርሕ እንተዝፍትኑን ካብኡ ዝኸፍእ ክኸውን ከም ዝኽእል ዝኣምኑ ንሱ እቲ ዝሓሸን ዝበለጸን እዩ ብምባል እቲ ኣረጊት ሽግሮም ዝሓሸ ኣማራጺ ምዃኑ ነፍሶም ይእምንዋ እሞ ጸገሞም ተተርእሶም ይነብሩ ዝሓሸ ህይወት ማለት ዝተኸፍተ ማዕጾ ዝመልአ ቆፎ ከም ዝግብኦም ኣይዝክርዎን ብርግጽ ሕብረተሰብና ካብን ናብን መግዛእታት ክቀባበሉሉ ኣብ መቕሎ ዘይርግእነት መዋእል ዝልሎ ዘሎ ሕብረተሰብ እዩ ከም ሳዕቤኑ ድማ እዚ እቲ ዝዓበየ ጠንቂ ወጽዑ እዩ ምናልባት ረጊኡ ዝነበረለን ዓመታት ተባሂለን ክጥቀሳ ዝኽእላ እተን ድሕሪ መግዛእቲ እንግሊዝ ክሳብ መፍራስ ፌደሬሽን ዝነበረ ዓመታት እያተን ክኾና ዝኽእላ ካብቲ ርጉእነት ዝተበገሰ ድማ ኣብቲ ዝነበሩ ናብራ ዝሓይሽ ከም ዘድልዮ ማለት ናጽነት ከም ዘድልዮ ኣሚኑ ብሙሉእ ሓይሉን ብርእሰ ተኣማንነትን ናጽነት ከምጽእ ኣሚኑ ወፊሩ ኣተግቢርዎ ድማ እቲ ድሕሪ ናጽነት ዝመጸ ብገዛእ ቋንቋኻ መግዛእቲ ደግሲ ኾይንዎ ከምዚ ኣቐዲሙ ክትቀስ ጸንሐ ረቂቕን ክሳብ ካብ ዕለት ድራርካ ወጻኢ ክትሓስብ ከም ዘይትኽእል ዝገብርን ዝተረቐቐ መስርሕ ግዝኣት ኣብዚ እምበኣር እቲ ሰብኣይ እንታይ ኮይኑ ነታ መፍትሕ ከልዕላ ዘይመረጸ እንተዳኢልና ነቲ ዕጹ ማዕጾ ለሚድዎ ማለት ነቲ ሽግር ተቐቢልዎ ነታ ማዕጾ ክኸፍታ ከም ዘለዎ ዘንጊዑ ህላውነት እቲ ሓንቲ ባኒኡ ጥራሕ ዘገድሶ ኾይኑ ንሳ ነታ ግዝያዊት ሽግሩ ዝፈትሓላ ሜላ ኾይና ድማ ንዓኣ የተግብር ልከ ከምዚ ንሕና ኤርትራውያን ካብ ዓድና ምርሓቕን ምስዳድን ከም መፍትሒ ዝወሰድናዮ እቲ ካብ ኩሉ ዝመርር ሓቂ ግን ኣብ ዓድናን መሬትናን ዝሓሸ ዝበሃል ናብራ ከም ዝግባአና ምርሳዕና እዩ ኣብ ዓድና ተማሂርና ኣብ ዝብጻሕ ክንበጽሕ ኣብ ሃገርና ሰሪሕና ክንልወጥ ሃብቲ ኸነኸዓብት ብቁጠባ ካብ ናይ ዕለት ድራርና ሓሊፍና ሃገር ክጸው ዝኽእል ዓቕሚ ክህልወና ዝሓሹ መራሕቲ ክንከውን ህዝብና ብትካላቱ ክግልገል መባእታዊ ጠለቡ ኣብ ምልክት ሕቶ ዘይኣቱ ክኸውን ይግባአና እዩ ስደት ምኻድ ከም ምርቓን መፍትሒ ሽግርን ምሕሳብ ተሪፉ እቶም ኩሎም ኣብ ስደት ዘለዉ ዝሓሹ ዝበሃሉ ነገራት ኣብ ማእከል ዓድና ክንረኽቦም ይግብኡናን መሰረታውያን ጠለባትናን እዮም ኣብ ውሽጢ ዓዲ ኮይኑ ደቁ ወይ ኣሕዋቱ ኣብ ወጻኢ ሃገራት ኮይኖም ወርሓዊ ስለ ዝጠወርዎ ጽቡቕ ከም ዘሎ ዝሓስብ ሰብ ብዙሕ እዩ እንተኾነ ግን እዚ ኩሉ ሓገዝ መቕረብካን ውሉድካን ኣብ ከባቢኻ ኣብ ገዛ ዓዶም ኮይኖም ክገብርዎ ይኽእሉን ይግብኦምን እዩ እዚ ክኸውን እንተኾይኑ ግን ነታ መፍትሕ ኣልዒልካ ነታ ማዕጾ ትኸፍተሉ እዋን ምስ መጸ ጥራሕ እዩ እቲ ኣብ ተኻርቱን ዘሎ ሰብኣይ ነታ መፍትሕ ዘልዓለሉ መዓልቲ ኩሉ ሽግሩ ኣኽቲሙ ማለት እዩ ዝኸበርኩም ተኸታተልቲ መደብ መንእሰያት ንሎሚ ዘዳለናዮ መደብ ከም ዝተኸታተልኩምሞ እዩ ነይሩ ብዝቕረብናልኩም መደባት ዓጊብኩም ክትኮኑ ተስፋና እዩ ክሳብ ዝመጽእ ሐሙስ ምስ ዝተረፉ መደባት ረድኤ ኤረናን ሓድገኩም ሰናይ ቀነ መደብ መንእሰያት ኣብ ሬድዮ ኤረና